እዚ ሬድዮ ዓዳል እዩ። ድምፂ ኤሪትራውያን ናይ መሰል ስምዕታ፣ ፋይዳ ዝርከቦ ክልበስ ብሩፍታ፣ ናይ ልሳን እምቢታ ኣስሚራቶ ቃታ። ክቡራትን ክቡራንን ሰማዕትና ከመይ ቀኒኹም? ሬድዮ ኣዳል ናይቶም ድምጾም ንኸየስምዑ ብስርዓት ህግደፍ ተዓቢሶም ዝርከቡ ዜጋታትና ድምጺ እዩ። ሬድዮና ወትሩ ረቡዕን ቀዳምን ካብ ሰዓት 6 ክሳብ ሰዓት 7 ናይ ምሸት ብኣቆጻጽራ ኣስመራ ኣብ ሓጺር ማዕበል 11,670 ኪሎ ሄርዝ ወይ እውን 25 ሜተር ባንድ ብክልቲኡ ቋንቋታት ዓረብኛን ትግርኛን ብቐጥታ ናብ ኤርትራን ከባቢኣን ዝቃላሕ ፈነወ እዩ። ፈነወ ሬድዮና ክትከታተሉን ከተስፍሑን ዓብዪ ተስፋ ኣለና። ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ድምፂ ኤሪትራውያን ናይ መሰል ስምዕታ፣ ፋይዳ ዝርከቦ ክልበስ ብሩፍታ፣ ናይ ልሳን እምቢታ ኣስሚራቶ ቃታ። ክቡራትን ክቡራንን ሰማዕትና ከመይ ትቕንዩ? ብመጀመርያ ክቡር ሰላምታና ይብጻሕኩም እናበልና፣ ናይ ሎሚ ቀዳም 15 መጋቢት 2017 መደባትና ንጅምር። ናይ ሎሚ መደባትና ብመጀመርያ ሃገራዊ ዜና ክኸውን እዩ። ብምቕጻል ሓተታ ሬድዮና ብምኽንያት መዓልቲ ተጎርባ ብፈጻሚ ኣካል ግንባር ሃገራዊ ድሕነት ኤርትራ ዝወጸ መግለጺ ከነቕርበልኩም ኢና። ኣስዒብና ክልተ ግጥሚ፣ ሓንቲ ካብ ስዑዲ ዝተላእኸት ብተቓላሳይ ወዲ ዓሊ፣ ካልኣይቲ ድማ ብሓማዳ ካብ ጀርመን ከነቕርበልኩም ኢና። መደባትና ብባህላዊ ዜማታት ዝተሰነየ ክኸውን እዩ። ምስ መደባትና ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ክቡራትን ክቡራንን ሰማዕትና፣ ካብ ሬድዮ ኣዳል ምዉቕ ሰላምታና ይብጻሕኩም። ቀጺልና ንሎሚ ቀዳም ዕለት 18 መጋቢት 2017 ዘዳለናዮ ዜና ነቕርበልኩም። ኣቐዲምና ብርእስቲ ዜና ንጅምር። ሚኒስትሪ ወጻኢ ጉዳያት ሽወደን፣ ሽወደናውያን ናብ ዶባት ኢትዮጵያ ምስ ኤርትራን ደቡብ ሱዳንን ሶማልያን ንኸይከዱ ኣጠንቂቑ። ማዕከናት ዜና ሽወደን ኣብ ዞና ቀርኒ ኣፍሪቃ ዓቢ ናይ ድርቂ ኩነታት የንጸላሉ ምህላዉ ኣቃሊሖም። ካብ ግብጺ ዝተሸመተ ኣብ ኤርትራ ተዘርጊሑ ዘሎ ኣፋውስን መግብን ምስ መለክዒታት ጥዕናዊ ኣጠቓቕማ ደቂ ሰባት ዘይሳነ ምዃኑ ተሓቢሩ። ጠቕላላ ማሕበር ተማሃሮ ኤርትራውያን ኣብ ሱዳን ሻሙናይ ጉባኤኡ ብዓወት ኣሰላሲሉ። ክቡራን ሰማዕትና፣ ካብ ኣርእስቲ ዜና ናብ ዝርዝራቱ ነሰጋግረኩም። ስቶክሆልም። መንግስቲ ሸወደን ንዜጋታቱ ኣብ ዶባት ኢትዮጵያ ምስ ኤርትራ፣ ደቡብ ሱዳንን ሶማልን ንኸይገሹ ኣጠንቂቑ ክብል ሚኒስትር ወጻኢ ጉዳይ ሸወደን ዕላዊ መግለጺ ኣውጺኡ። ብሰንኪ ጸጥታዊ ኩነታት ኣብቲ ዞና ሰፊኑ ብዘሎ ወጥርን ነፍሲ ወከፍ ገያሺ ካብዚ ተባሂሉ ዘሎ ዶባት 10 ኪሎ ሜተር ክርሕቁ ከም ዘለዎም እቲ ዝተዘርግሐ መግለጺ ጠቒሱ ክብል ብዕለት 16 መጋቢት ዝተሓትሙ ጋዜጣታት ሽወደን ገሊጾም። ከምኡ እውን ኣብ ዶባት ሱዳንን ኬንያን ሽወደናውያን ዜጋታት ወጻኢ ካብ ዓበይቲ ከተማታት ንኸይንቀሳቐሱን ንሶማል ካብ ምጋሽ ክጥንቀቑን መግለጺ ሚኒስተር ወጻኢ ጉዳይ ሽወደን ኣጠንቂቑ። ኣብ ዶባት ኢትዮጵያን ኤርትራን ዓቢ ወጥሪ ሰፊኑ ምህላውን ኣብ መንጎ ሰራዊት ክልቲኡ ሃገራት ኣብ ዝሓለፈ መዓልታት ወተሃደራዊ ረጽሚ ተኻይዱ ምንባሩን፣ ከምኡ እውን ሰራዊት ኢትዮጵያ ኣብ ውሽጢ መሬት ኤርትራ ዝርከብ መደበራት ኢትዮጵያውያን ተቃወምቲ ከም ዘጥቅዐ ዝተፈላለዩ ማዕከናት ዜና ኣቃሊሖም ምንባሮም ዝዝከር እዩ። ብተወሳኺ ኣብ ዞና ቀርኒ ኣፍሪቃ ብፍላይ ድማ ሶማልን ኢትዮጵያን ሱዳንን ኤርትራን ከቢድ ድርቂ ከጋጥም እዩ ዝብል ጭቡጥ ትጽቢታት ከም ዘሎ ጋዜጣታት ሽወደን ኣቃሊሐን። ብሰንኪ እዚ ድርቂ እዚ ኣስታት 20 ሚልዮን ዝኾኑ ሰባት ብጥሜት ክጥቅዑ ምዃኖም እቲ ዜና ኣረጋጊጹ። እዚ ኣንጸላልዩ ዘሎ ድርቅን ዓጸቦን ካብ ምምስራት ሕቡራት ሃገራት ኣብ ኣርባዓታት እቲ ዝበኣሰ ደርቂ ክኸውን እዩ ዝብል ግምታት ከም ዘሎ ሕቡራት ሃገራት ዘውጽኦ ጸብጻብ ኣረጋጊጹ። ሃገራት ቀርኒ ኣፍሪቃ ብድርቂ ተጠቒዐን ምህላወን ንዓለም ክእውጃ ከለዋ፣ ኤርትራ ግን ንህዝብና ገጢምዎ ዘሎ ከቢድ ሓደጋ ክሓብኦ ይፍትን ምህላዉ ጥራሕ ዘይኮነስ፣ ሃገርና ኣብ ጽቡቕ ኩነታት ከም ዘላ ስርዓት ህግደፍ ክገልጽ ይርከብ። ኣብ ዝተፈላለየ ዞባታት ጥምየትን ዓጸቦን ከም ዘሎ ቤት ጽሕፈት ዜናን ባህልን ግንባር ሃገራዊ ድሕነት ኤርትራ ኣቃሊሑ ምንባሩ ክንዝክር ንፈቱ። ኤርትራ። መንግስቲ ኤርትራ ብዛዕባ ጥዕና ህዝቡ ስለ ዘይሓስብ፣ ኣብ ብዙሓት ሃገራት ኣዕራብ ኣፍሪቃን ንጥዕና ደቂ ሰባት ጎዳኢ እዩ ካብ ዝብል መጽናዕቲ ዝተነጽገ መግብን ኣፋውስን ካብ ግብጺ ከም ዝሸመተ ብዛዕባ ጉዳይ ጥዕና ዝመራመሩ ሸነኻት ገሊጾም ክብል መርበብ ሓበሬታ ኣዱሊስ ኣቃሊሑ። ስሞም ክጠቕሱ ዘይደልዩ ኤርትራውያን ሓኻይም ብሰንኪ እዚ ካብ ግብጺ ዝመጸ ኣፋውስን መግብን ኣብ ኤርትራ ዝተፈላለየ ሓደገኛ ሕማማት ክረአ ጀሚሩ ምህላዉ ጠቒሶም። ብሕሱር ዋጋን ብቐሊል ኣገባብ ኣከፋፍላን ዝተሸመተ ኣቑሑት ስለ ዝኾነ፣ ኣብ ጥዕና ኤርትራውያን ከስዕቦ ዝኽእል ሓደገኛ ስምብራት ከየገደሶ፣ መንግስቲ ህግደፍ ነዚ ኣፋውስን መግብን ሸሚቱ ድሮ ኣብ ዕዳጋ ኣውሪድዎ ምህላዉ ተፈሊጡ። ሱዳን። ጠቕላላ ማሕበር ተምሃሮ ኤርትራውያን ኣብ ሱዳን ብሓሙስ ዕለት 9 መጋቢት 2017 ኣብ ከተማ ካርቱም ሻምናይ ጉባኤኡ ብዓወት ከም ዘሰላሰለ ካብቲ ቦታ ዝበጽሓና ዜና ኣፍሊጡ። ኣብዚ ጉባኤ ብርክት ዝበሉ ኣባል እቲ ማሕበርን ወከልቲ ብዙሓት ኤርትራውያን ተቓወምቲ ውድባትን ማሕበራትን ወኪል ቤት ጽሕፈት ስደተኛታት ኣብ ካርቱምን ወከልቲ ዩኒቨርሲቲ ላዕለዎት ደረጃ ቤት ትምህርቲ ደቡብ ቶከርን ከምኡውን ሱዳናውያን ካልኦት ወጻእተኛታትን ከም ዝተሳተፍዎ ተፈሊጡ። ብተወሳኺ ኣብ መኽፈቲ ናይዚ ጉባኤ ዓብዪ ኤርትራዊ ወናም ኢብራሂም መሓመድ ዓሊ ጎረት ተሳቲፉ። ኣብ ቤት ማእሰርቲ ህግደፍ ሃለዋቱ ዘይፍለጥ ናይ ብጻዩን ዓርኩን እድሪስ መሓመድ ዓሊ ደርፊ ከም ዘቕረበ እቲ ዜና ሓቢሩ። ኣብ ከይዲ ናይቲ ጉባኤ ኣብ ዝተፈላለዩ ዩኒቨርሲታት ሱዳን ኣብዚ ቀረባ እዋን ንዝምረቑ ኤርትራውያን ሽልማት ከም ዝተዋህበ ተፈሊጡ። ጉባኤ ዝሓለፈ ጸብጻባቱ ብደቂቕ ገምጊሙ ድሕሪ ምጽዳቕ፣ ናይ ዝመጽእ ግዜ መደባት ሰሪዑ ንዕኡ እተተግብር ሓዳሽ መሪሕነት ብምምራጽ፣ ሻሙናይ ጉባኤ ጠቕላላ ማሕበር ተማሃሮ ኤርትራውያን ኣብ ሱዳን ስራሓቱ ብዓወት ደምዲሙ። ክቡራትን ክቡራንን ሰማዕትና፣ ንሎሚ ዘዳለናልኩም ዜና ኣብዚ ይድምድም። ምስ ቀጻሊ መደባትና ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ዝኽሪ ታሪኻዊ ኲናት ተጎርባ ኣብ ልቢ ህዝብና ንዘለኣለም ነባሪ እዩ። ከምዛ ሎሚ መዓልቲ ቅድሚ 53 ዓመት ብዕለት 15 መጋቢት 1964 ታሪኻዊት ኲናት ተጎርባ ኣብ መንጎ ጅግና ሰራዊት ሓርነት ኤርትራን ጎበጣዊ ሓይሊ መግዛእቲ ኢትዮጵያን ዝተኻየደት ዕለት እያ። ባዕዳዊ ስርዓት ሃይለ ስላሴ ብሓይሊ ፖሊስ ፊልድ ፎርስ ገይሩ ሰውራና ብዕሸሉ ከሎ ንምጥፋእ ፈቲኑ ምስ ተሓለሎ፣ ነቲ ካብ መዓልቲ ናብ መዓልቲ ሃልሃልትኡ ኣብ መላእ ሃገር ክዝርጋሕ ዝጀመረ ገድሊ ሓንሳብን ንሓዋሩን ንምቕሃም ስሩዕ ሰራዊቱ ጦር ሰራዊት ብዘበናዊ ኣጽዋር ኣዕጢቑ ናብ ኤርትራ ኣበገሶ። ብ15 መጋቢት 1964 ከኣ መደባቱ ክፍጽመላ ተሃንዲዱ ዝወፈረላ መዓልቲ ነበረት። ስዉእ ጅግና መሓመድ ዓሊ እድሪስ ኣቡ ርጄላ ዝመርሐን ሰለስተ ጋንታታት ሰራዊት ሓርነት ኤርትራ ትብዓትን ጅግንነትን ተወፋይነትን ተዓጢቐን ነቲ ሰፍ ዘይብል ሓይሊ ሰብን ኣጽዋርን ተሰኪሙ ንኸጥፍአን ዝመጸ መግዛእታዊ ሰራዊት ኢትዮጵያ ከቢድ ስዕረት ብምስዓብ ዛሕዛሕ እናበለ ከም ዝምለስ ገበረኦ። ኣብዚ ውግእ እዚ ጸላኢ 84 ዝኾኑ ካብ መኳንንቱን ሰራዊቱን ክሞትዎ ከለዉ ብዙሓት ከኣ ቆሰሉ። ሒዝዎ ዝመጸ መደባት ንምዕዋትሲ ይትረፍ ብኣገባብ ክሃድም ኣብ ዘይክእለሉ ኩነታት በጽሐ። ብወገን ሰራዊት ሓርነት ከኣ ንዘለኣለም ዝዝከር ጅግንነታዊ ታሪኽ ገዲፎም 18 ዝኾኑ ሓርበኛታት ተሰውኡ። ታሪኻዊት ኲናት ተጎርባ ኣብቲ ዝቐጸለ መድረኻት ዓቢ ኣሰር ገደፈት። ካብቶም ኣገደስቲ ውጽኢታት ኲናት ተጎርባ ክሳብ እቲ ዕለት እቲ መግዛእታዊ ሓይሊ ቅልጡፍ ኲናት ከካይድ ብቐሊሉ ክድምስስ ዝኽእለሉ ውሑድ ዝቆጻጸሮም ሸፋቱ ኢሉ ዝግምቶም ዝነበረ ተጋደልቲ ካብቲ ንሱ ዝገመቶ ዝለዓለ ዓቕምን ተወፋይነትን ዘለዎም ኣብ ርእሲ ምንባሮም፣ ብህዝቢ ዝድገፍ ናይ ርሑቕን ቀረባን ሃገራዊ ዕላማ ዝውንኑን ምዃኖም እውን እቲ ዝተኻየደ ኲናት ኣረጋጊጽዎ እዩ። ከምኡ እውን እቲ ኣብ ውሱን ቦታታት ተሓጺሩ ዝነበረ መቃልሕ ሰውራና ናብ ኩሉ ኩርናዓት ኤርትራ ክዝርጋሕን ሓፋሽ ህዝብና ኣብ ሰውርኡ ዝያዳ ክተኣማመን ንተሳትፎኡ ኣብ ቃልሲ ከተባብዕን ታሪኻዊት ኲናት ተጎርባ ደራኺ ተራ ተጻዊታ። ብርግጽ ሓርበኛዊ ታሪኽ ሰውራ ኤርትራ ብዙሓት ንተጎርባ ዝመሳሰሉ ዓወታት ኣለዉ። ስለዚ ካብቲ ካልእ ዓወታት ነጺልካ እትረአ ዕለት እኳ እንተዘይኮነት፣ ፍልይቲ መዓልቲ ዝገብራ ግን ኲናት ተጎርባ ንመጀመርያ ግዜ ኣብ መንጎ ሰራዊት ሓርነት ኤርትራን ኣብ መንጎ እቲ ኣብቲ ግዜ እቲ ኣብ ኣፍሪካ ዝሓየለ ሰራዊት ተባሂሉ ዝዝተየሉ ዝነበረ ሓይሊ ዝተኻየደ ኲናት ስለ ዝኾነ እዩ። ሽሕ እኳ እኩብ ድምር ቃልሲ ሰውራ ኤርትራ ዓቢ ዓወት ብምርግጋጽ መሬትና ካብ ባዕዳዊ መግዛእቲ ኢትዮጵያ ነጻ ብምውጻእ ኤርትራ ሃገርና ልኡላውነታ ከረጋግጽ እንተበቕዐ፣ ብሰንኪ እቲ ኣብ መስርሕ ቃልስና ዝተራእየ ውሽጣዊ ሓጎጽጎጽ ንሱ ዝፈጠሮ ምፍንጫላትን ንደንበ ሃገራዊ ሓይሊ ብኣሉታ ስለ ዝጸለዎ፣ መሪሕነት ህዝባዊ ግንባር ምልካዊ ስርዓት ብምቋም መጻኢ ዕድል ሃገር ኣብ ትሕቲ ፍጹም ምቁጽጻሩ ኣእትዩ ንኤርትራ ኣብ ዓባይ ቤት ማእሰርቲ ቀይርዋ ይርከብ። ካብ መዓልቲ ናጽነት ኣትሒዙ ኣብ ልዕሊ ህዝቢ ኤርትራ ሰፍ ዘይብል ግፍዕን መከራን ከውርድን ብሰንኪ ኣዕናዊ ፖሊሲታት ልኡላውነት ሃገርና ኣብ ዓቢ ሓደጋ ከም ዝወድቕ ገይርዎ ይርከብ። ኣብዚ እዋን እዚ ብገለ ኣዕነውቲ ባእታታት ኣንጻር ተጋድሎ ሓርነት ኤርትራ ዝመርሐቶ ታሪኽ ተጋድሎ ህዝብና ዝካየድ ዘሎ ናይ ጸለመ ወፈራ ንከታተሎ ኣለና። እቲ ቀንዲ ሓበራዊ መለለዪ ናይዚ ተንኮለኛ ወፍሪ እዚ መንኮርኮር ታሪኽ ንድሕሪት ብምምላስ መሳርሒ ባዕዳዊ መግዛእቲ ኢትዮጵያ ዝነበረ ማሕበር ኣንድነት ዳግማይ ትንሳኤ ንምልባስ ዝዓለመ ኮይኑ፣ ኣብ መንጎ ክፍልታት ሕብረተሰብ ኤርትራ እሾኽ ንምዝራእ ዝህቅን ከንቶ ፈተነ እዩ። መሬቱ ሓራ ንምውጻእ ናጽነቱ ንምርግጋጽ ሰፍ ዘይብል መስዋእቲ ዝኸፈለ ህዝብና፣ ነዞም ታሪኹ ከበላሽዉ ህርግድ ዝብሉ ዘለዉ ሰባት ክምክቶም ኣዕናዊ ትልምታት ክፍሽልን ምዃኑ ጽኑዕ እምነት ኣለና። ኣብዚ መዳይ እዚ ብግዱሳት ሃገራውያን ዝቐርብ ዘሎ በዳሂ መልስታት ሃገራዊ ንቕሓት ህዝብና ክሳብ ክንደየናይ ዓቢ ምዃኑ ዘረጋግጽ ኣብ ርእሲ ምዃኑ፣ ነቲ ዝእለም ዘሎ ውዲት ህዝብና ንምብርዓኑ ድሉው ምዃኑ ዘርኢ ኣብነት እዩ። ሃገርና ኤርትራን ህዝባን ኣትዮሞ ዝርከቡ ወሳኒ ታሪኻዊ መድረኽ፣ ኩሎም ሓይልታት ዲሞክራስያን ለውጢ ብሓፈሻ፣ ብፍላይ ከኣ ኣብ ትሕቲ ጽላል ሃገራዊ ዲሞክራስያዊ መደብ ዕዮ ተጋድሎ ሓርነት ኤርትራ ተጠርኒፎም ዝቃለሱ ዝነበሩ፣ ሎሚ ከኣ ኣብ ዝተፈላለዩ ውድባት ተመቓቒሎም ዝርከቡን ኣብ ዝሓለፈ መድረኽ ፋሕፋሕ ኢልካ ምቅላስ ዘስዓቦ ዓቢ ክሳራ ብሩህ ስለ ዝኾነ፣ ብሓባር ተጠርኒፎም ህዝብን ሃገርን ንምድሓን ቃልሶም ከኻዕብቱ ዓቢ ሓላፍነት ከም ዘለዎም ከነዘኻኽር ንፈቱ። እዚ ምስ ዝፍጸም ጥራሕ እዩ ከኣ ድሕሪ ስዉኣት ኲናት ተጎርባን ኩሎም ስዉኣትናን ዝትግበርን ናጽነትን ፍትሕን ማዕርነትን ዝሰፈራ ሃገር ንምህናጽ ዝከኣልን። ክብርን ሞገስን ንስዉኣት ሓርበኛታት ተጎርባ፣ ኤርትራ ሃገርና ነጻን ዲሞክራስያዊት ኮይና ትንበር፣ ውድቀት ንመልካዊ ስርዓት ህግደፍ፣ ዘለኣለማዊ ዝኽርን ክብርን ንስዉኣትና። ድሕነት ህዝብን ሃገርን ልዕሊ ኩሉ፣ ፈጻሚ ኣካል ግንባር ሃገራዊ ድሕነት ኤርትራ። እዚ ሬድዮ ኣዳል እዩ። መርሓባ፣ መርሓባ፣ መርሓባ ተጎርባ፣ ዝኽሪ ታሪኻዊት ውግእ ተጎርባ፣ 15 መጋቢት 1964፣ ታሪኻዊት ውግእ ተጎርባ፣ ኣብ መንጎ ጅግና ሰራዊት ተጋድሎ ሓርነት ኤርትራን ሃጸያዊ ጎባጢ ስርዓት ሃይለ ስላሰን ዝተፈጸመላ ናይ ዓወት ውግእ እያ። ጸላኢ ሰውራና ንምድምሳስ ብምሉእ ሓይሉ፣ ጦር ሰራዊትን ፊልድ ፎርስን ፖሊስን ብብርቱዕ ሓይሊ ብዘመናዊ ኣጽዋር መደባቱ ክፍጽመላ ዓጢቑ ዝወፈረላ መዓልቲ እያ። እንተኾነ ግን፣ ስዉእ ጅግና መሓመድ ዓሊ እድሪስ ኣቡርጀላ ዝመርሖ ሓይሊ ብትብዓትን ብጅግንነትን ብተወፋይነትን ነቲ ሰፍ ዘይብል ሓይሊ፣ ሓይልን ሰብን ኣጽዋርን ጸላኢ ቀጥቂጡ ዓቢ ክሳራን መስዋእትን ኣውሪዱሉ እዩ። ኣብ ውሽጢ ኣርባዕተ ዓመታት 66 ዝኾኑ ወተሃደራዊ ግጥምያታት ተኻይዶም እዮም። እዚ ኩነታት እዚ ምክያዱ ጥራሕ ዘይኮነ፣ እቲ ብዝሒ ኲናት ነቲ ትሑት ዝነበረ ስልቲ ውግእን ብልሕን ታክቲክን ናይ ውግእ ብእኡ መጠን እናዓበየ ከይዱ። እዚ ውግኣት እዚ ብምሉኡ ኣብ ውሽጢ መታሕት ጥራሕ እዩ ተኻይዱ። ኣብ 1966 ሓንቲ ለይቲ ብዘደንቕ ኩነታት ኣብ ሓንቲ ለይቲ ብተመሳሳሊ ሰዓት ኣብ ተሰነ፣ ጎኚ፣ ባረንቱ፣ ተኾምቢያ፣ ኣቑርደት፣ መንደፈራ፣ ከረን፣ ናቕፋ፣ ኣፍዓበት፣ ቃሩራ ክውቃዕ ሓዲሩ። እዚ ኸኣ ጅግንነታዊ ስራሓት ናይ ውድብና እዩ። ካብዚ ተበጊሰ ሓንቲ ንዕኡ ተመሳስል ግጥሚ ከስምዓኩም። ድባርዋ ዓዲ ቆላ ምዕባይክን መንደፈራ፣ ዓዲ ቀይሕ ደቀምሓረ ጎቦኽን እምባሴራ፣ ባረንቱ ተሰነ ተኾምቢያ ጎኚ የዝምራ፣ ኣቑርደት ሓልሓል ሓንቲ ኣንቲ መንሱራ፣ ከረን ኣፍዓበት ናቕፋ ጸላኢ ክቐብራ፣ ባጽዕ ደንከል ዓሰብ ወዮ ቀይሕ ባሕራ፣ ዋና ከተማአን ምልክዕቲ ኣስመራ፣ ሰምሃር ደንከል ብሰናቡክ ክነጥራ፣ ሓማሴን ኣከለጉዛይ ከቢረን ክነብራ፣ ሰራየ ባርካ ንዓወት ዝሓበራ፣ ጋሽ ሰንሒት ታሪክ ክዝክራ፣ ዓሻክር ሃይለ ስላሴ ተቐያየርቲ ሕብሪ፣ ዕሱብ ደርጊ ዕሉል መጭበርበሪ፣ ሓፋሽ ቀጺዕዎም እቲ ፊተውራሪ፣ ብጨካን ተግባራቶም ዘይኣትዎ ቁሪ፣ ኤርትራዊ ታሪኽ ንዘለኣለም ነባሪ፣ ከበሳ መታሕት ብረቱ ዘለዓለ፣ ብታሕጓስ ዝተቓለሰ ንደርቡ ዝወከለ፣ ጎቦታት ስንጭሮን ዝነጠረ ዝዘለለ፣ ብኣዕጽምቲ ናታቶም ሓወልቲ ተተኽለ፣ ብኣላፍ ዝቑጸሩ ካብ ሃገር ዝረሓቑ፣ ምእንቲ ጭቁናት ኣሽሓት ወደቑ፣ መሬት ተርኪሱ ብደሞም ተለቕሊቑ፣ ብሳላ መስዋእቶም ጸሓይና በሪቑ። ስዉእ ሃገራዊ ኣብ ታሪኽ ይንበር፣ ኩሉ ሓዲጉስ ሃገሩ ዘኽብር፣ ንብረቱ ደርብዩ ናጽነት ማዕርነት ዘፍቅር፣ ኤርትራውነቱ ከቢሩ ህዝቢ ንኽሓብር። ደም እንተፍሰስና ንወላዲት ሃገርና፣ እንተተሰዋእና ታሪኽ እዩ ዋናና። ጽንዓት ንዓኹም ኣካለ ስንኩላትና፣ ኣብ ገስጋሲ ዕላማና ጽንዓት ኣሎና። ውጹዓት ዝመረሹ ንምዕናው ባርነት፣ እፎይ ከይበሉ ንኸርውዩ ግፉዓት፣ ንህውከት ኣይትምረጽ ንርእሰ ሕግታት፣ ውግኣት ሓሚሞም ቀንዲል ናይ ውጹዓት፣ ንስኒት ቀቢርካስ ትፍሕትር ግርጭታት፣ ነቶም ዘለዉ ኣይትኹን ዕንቅፋት፣ ይኣኽሉ ዝሓመሙ ከይትልክም ውዑያት፣ እናረኣዩ ጌርካዮም ዕዉራት፣ ኣብ ጎድንኻ ንዘለዉ ኮንካዮም ስቅያት፣ ርእሰ ግንባርነት ወይስ ርእሰ ሃገርነት፣ ሕድሪ ዝተኣትወ ንኽትከል ህዝባዊ ስርዓት፣ ስም ስዉእ ኤርትራዊ ንዘለኣለም ይንበር፣ ኣስማት ናይ ኩሎም ኣብ ሓወልቲ ይዘርዘር፣ ንውሉድ ወለዶ ታሪኾም ክዝከር፣ ዝሓለፈ ሓሊፉ ናይ ሕጂ ንግበር። ሓወኹም ተጋዳላይ ኣቡበከር ዓሊ ዓንተር። ኢደይ ኢድካ ኢልና ሃየ ንጀምሮ፣ ንትውልዲ መታን ክሓልፍ ብጽሑፍ ነስፍሮ። ኢለ ክጅምር ዱታ፣ ዱታ፣ እቲ ጎቦ ዱታ፣ ሰንካም ቦታ ፈንጂ ዝኹዓታ፣ መቓብር ነይርዋ እዩ ሓበሬታ። ዱታ፣ ዱታ፣ እቲ ጎቦ ዱታ፣ እቲ ኣንበሳ ኣብ ዝባንኪ ዝወደቐ፣ መርኣያ ዘይብሉ ብደም ዝተጨማለቐ። ዱታ፣ ዱታ፣ እቲ ጎቦ ዱታ፣ ንኽብርኺ ክብል ነይበቐቓ ህይወቱ፣ ዝተቐዝፈ ኣብ ዕሸል ንእስነቱ። ኣለኻ ዶ ኣብቲ ዱታ ዝወዓልካ? እንታይ ተላብዮም፣ እንታይ ከበሉኻ? ከብዱ ብጥምዩ ከይተዓንገለ፣ ኣብ ዕላምኡ ፍጹም ከይተወላወለ፣ ብሰማይ ሓዊ ክትፍኦ ብመሬት ሽሾ ሰራዊት ክመጾ፣ ወይ ከፈልከት፣ ወይ ከፈልከት ሓየት እንድያ ወሊዳ ኤርትራና፣ ጎብለል ከኣ እዩ ነይሩ ዘይብሉ መዘና። ጎረሮ ጸላእቱ ሒዙ ክዋደቕ፣ ኣብ ጎቦ ዱታ ሓወልቱ መታን ክንደቕ፣ ጥይቱ ወዲኡ ሳንጅኡ መሊሑ፣ ኣብቲ ርሱን ህጁማት ወ ደሙ ፈሊሑ፣ ሕዘር ኩበያ ነይራ እንኮ ዘረብኡ፣ መዓልቲ ርኪባቶ ግን ኣብኣ ተሰዊኡ። ኣብታ መጨረሻ ትንፋሱ ዝሓለፈትላ፣ ሕድርኹም፣ ሕድርኹም እዩ ዝበለ ካልእ ነይወሰኸላ። ዱታ፣ ዱታ፣ እቲ ጎቦ ዱታ፣ ቶም ልሙዓት ዝኾኑ ግራብኪ፣ ንሰማእታትና ከጽልሉ ማይ እናስተኺ፣ ሃየ ተኸናኸኖም ሕድርኺ፣ ሃየ ተኸናኸኖም ሕድርኺ፣ ሕድርኺ። ጀብሃ ዓባይ ከመይ ዳ ነይራ? ቅያ ናይ ሰምበል ናይ ዓዲ ዃላ፣ ቅያ ናይ ሰምበል ናይ ዓዲ ዃላ፣ ፈዳይን ጀብሃ ዓባይ ከመይ ዳ ነይራ? ተዘሚትና ወ ሓሊፉ ጅግና መልኣከ ተኽለ እቲ ዓርበኛ፣ ምስ ስዒድ ሳልሕ ተበዓል ዝና፣ ሰብ ስረ ነይሮም ደቂ ጀብሃና፣ ሰብ ስረ ነይሮም ደቂ ጀብሃና፣ ኤይ ደቂ ጀብሃና። ተዘሚትና ወ ሓሊፉ ጅግና መልኣከ ተኽለ እቲ ሓርበኛ፣ ምስ ስዒድ ሳልሕ ብፍሉጥ ዝና፣ ተዘሚትና ወ ንሱ ስኢና፣ ሰብ ስረ ነይሮም ጀጋኑ ነይርና፣ ኤይ። ሰብ ስረ ነይሮም ደቂ ጀብሃና፣ ኤይ፣ ፍለጥ ታሪኽና። ቅያ ናይ ሰምበል ናይ ዓዲ ዃላ፣ ቅያ ናይ ሰምበል ናይ ዓዲ ዃላ፣ ፈዳይን ጀብሃ ዓባይ ከመይ ዳ ነይራ? ቅያ ናይ ሰምበል ናይ ዓዲ ዃላ፣ ቅያ ናይ ሰምበል ናይ ዓዲ ዃላ፣ ፈዳይን ጀብሃ ዓባይ ከመይ ዳ ነይራ? ሓቂ ተዛረብ ንዓይ ተዕለበት፣ ሓቂ ንገሮ ታሪኽ ኣይትለውጥ፣ ንገረ ገሎ ሓቂ ናይ ትዕበት፣ ክዝክሮ እየ ዘይብል ሰገብ፣ ይዝክሮ ወይ ኣብርሃም ተኽለ ሰገብ። ትዝክር ዶ ኣብርሃም ተኽለ ሰውት ተንቀጥቅጥ? ሰምበል ናይ ዓዲ ዃላ፣ ቅያ ናይ ሰምበል ናይ ዓዲ ዃላ፣ ፈዳይን ጀብሃ ዓባይ ከመይ ድያ ነይራ? ቅያ ናይ ሰምበል ናይ ዓዲ ዃላ፣ ቅያ ናይ ሰምበል ናይ ዓዲ ዃላ፣ ፈዳይን ጀብሃ ዓባይ ከመይ ድያ ነይራ? ቅያ ሰሪሖም ኣብ ማእከል ትግራይ፣ ትዝክር ዶ ወዲ ዕቑባይ ምስ ሓድሽ ወልደይ ከባቢ ኣስመራ፣ ናይ መጨረሻ ሓሞታ ነይራ፣ መጨረሻ ሓሞታ ነይራ፣ ሓሞታ ነይራ። ተዘሚትና ወ ሓሊፉ ጅግና መልኣከ ተኽለ እቲ ሓርበኛ ምስ ስዒድ ሳልሕ በዓል ዝና፣ ሰብ ስረ ነይሮም ደቂ ጀብሃና፣ ሰብ ስረ ነይሮም ደቂ ጀብሃና፣ ወ ደቂ ጀብሃና። ሰብ ስረ ነይሮም ደቂ ጀብሃና፣ ወ ደቂ ጀብሃና። ትዝክር ዶ ኲናት ኣቑርደት ኣብ ኣኸላወ ናይ ዓይኒ ዑረት? ትዝክር ዶ ኲናት ናይ መረብ ፊደል ነጻነት ኣብኡ ክንበብ፣ ፊደል ነጻነት ኣብኡ ክንበብ፣ ኣብኡ ክንበብ። ናጽነት ናይ ዓዲ ዃላ፣ ቅያ ናይ ሰምበል ናይ ዓዲ ዃላ፣ ፈዳይን ጀብሃ ዓባይ ከመይ ድያ ነይራ? ቅያ ናይ ሰምበል ናይ ዓዲ ዃላ፣ ቅያ ናይ ሰምበል ናይ ዓዲ ዃላ፣ ፈዳይን ጀብሃ ዓባይ ከመይ ድያ ነይራ? ቅያ ናይ ሰምበል ናይ ዓዲ ዃላ፣ ቅያ ናይ ሰምበል ናይ ዓዲ ዃላ፣ ፈዳይን ጀብሃ ዓባይ ከመይ ድያ ነይራ? ተዘሚትና ወ ሓሊፉ ጅግና መልኣከ ተኽለ እቲ ሓርበኛ ምስ ስዒድ ሳልሕ በዓል ዝና፣ ሰብ ስረ ነይሮም፣ ሰብ ስረ ነይሮም ደቂ ጀብሃና፣ ይፍለጥ ታሪኽና። ሰብ ስረ ነይሮም ደቂ ጀብሃና፣ ይፍለጥ ታሪኽና። ሓቂ ትዛረብ፣ ሓቂ ትለውጥ፣ ታሪኽ ንገሮ፣ የለን ዕብጥብጥ፣ ትዝክሮ ዶ የለን ዕብጥብጥ። ኣብርሃም ተኽለ ሰብኡት ተንቀጥቅጥ፣ ኣብርሃም ተኽለ ሰብኡት ተንቀጥቅጥ፣ ሰብኡት ተንቀጥቅጥ። ተዘሚትና ወ ሓሊፉ ጅግና መልኣከ ተኽለ እቲ ሓርበኛ ምስ ስዒድ ሳልሕ በዓል ዝና፣ ሰብ ስረ ነይሮም ደቅና፣ ሰብ ስረ ነይሮም። ክቡራትን ክቡራንን ሰማዕትና፣ ንሓደ ሰዓት ዝኣክል ብክልቲኡ ቋንቋታት ዓረብኛን ትግርኛን ዘዳለናልኩም መደባት ኣብዚ ድምድም። ክሳብ ዝመጽእ ዘሎ ረቡዕ ንራኸብ። ብሰላም ቀንዩ። ርእይቶኹምን ሓሳባትኩምን በዚ ዝስዕብ ኢመይል ክትልእኹልና ዓቢ ሃንቀውታ ኣለና። radioadal@gmail.com። እዚ ነጻ ሬድዮ ኣዳል እዩ። ድምጺ ሓርነትን ዲሞክራስን። ሰላም ሰላም የሕዋት፣ ሰላም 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 ሰላም፣ ካብ ጫፍ ናብ ጫፍ ዓለም። ሰላም ሰላም ክርስትያን ምስ ኣስላም።